ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 9 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ፕሬዚደንት ኢሳያስ ናብ ምሩፅ ፕሬዚደንት ጆ ባይደን ናይ ዮሃና መልእኽቲ ሰዲዱ። ኣብ ሃገርና ኣንበጣ ምድረ በዳ ዛጊት ዘሰክፍ ጉድኣት ከም ዘየውረደ ሚኒስትሪ ሕርሻ ኣፍሊጡ። ዘቤታዊ ኣተኣላልያ ሽማግለታት ብስነ ፍልጠታዊ መንገዲ ክስነ ሞያውያን የዘኻኽሩ። ብዓለም ደረጃ ብኮሮና ቫይረስ ናይ ዝተለኽፉ ጠቕላላ ቁፅሪ ልዕሊ 50 ሚልዮን በፂሑ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራዊ ህላዌ ከተጉድል ምዃና ኣፍሊጣ። ህቦብላዊ ማዕበል ኤታ ኣብ ኪዩባን ክፍለ ሃገር ፍሎሪዳን ሓደጋታት ዕልቕልቕን ውሕጅን ኣስዒቡ። ፕሬዚደንት ኢሳያስ ኣፈወርቂ መበል 46 ፕሬዚደንት ሕቡራት መንግስታት ኣሜሪካ ኮይኑ ንዝተመርጸ ጆ ባይደን ትማሊ ኣብ ሰዓታት ቅድሚ ቀትሪ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ ብስም ህዝብን መንግስትን ኤርትራ ንምሩፅ ፕሬዚደንት ባይደን ምዉቕ ዮሃና ድሕሪ ምባል፣ ሓባራዊ ዕላማታት ዞባዊ ሰላምን ምርግጋእን ንምድንፋዕ ኤርትራ ምስ ሕቡራት መንግስታት ኣሜሪካ ድልዱል ዝምድና ክህልዋ ከም እትደሊ ኣረጋጊጹ። ኣብ ዝተፈላለያ ዞባታት ሃገርና ነቲ ካብ ኢትዮጵያ ብተደጋጋሚ ዝሰግር ዘሎ ወራር ኣንበጣ ምድረ በዳ ንምቁጽጻር ሓያል ስራሕ ይሰላሰል ከም ዘሎ፣ ዛጊት ድማ ዘሰክፍ ጉድኣት ከም ዘየውረደ ሚኒስትሪ ሕርሻ ኣፍሊጡ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረ መስቀል ገረዝግሄር ከቕርቦ እዩ። ኣብ መፋርቕ ወርሒ ነሃሰ 2020 ዝፈለመ ቀዳማይ ማዕበል ወራር ኣንበጣ ኣብ ትሕቲ ቁጽጽር ድሕሪ ምውዓሉ፣ ካብ ወርሒ ጥቅምቲ ጀሚሩ ካብ ጎረቤት ሃገር ኢትዮጵያ ዝሰገረ ተደጋጋሚ ማዕበላት ዕስለ ኣንበጣ ክኣቱ ከም ዝጀመረ፣ ክሳብ እዚ ዕለት እዚ ድማ ኣብ መላእ ሃገር እቲ መኸተ ይቕጽል ከም ዘሎ ጨንፈር ህዝባዊ ርክባት ሚኒስትሪ ሕርሻ ንጸብጻብ ዞባታት ምርኩስ ብምግባር ናብ ኤሪና ኣብ ዝለኣኾ ሓበሬታ ገሊጹ። በዚ መሰረት ኣብ ልዕሊ እቲ ብወራር ካብ ኢትዮጵያ ዝመጸ ዕስለታትን ኣብ ውሽጢ ሃገር ዝጸፈየን ለበዳ ኣንበጣ ምድረ በዳ፣ ኣብ መላእ ሃገር ጸረ ባልዕ ዝተነጽጎ ስፍሓት መሬት ዛጊት ልዕሊ 30,000 ሄክታር በጺሑ ምህላዉ፣ እቲ ዕማም ድማ ሳላ ስጡም ውህደት ዝምልከተን ኣካላት መንግስትን ህዝብን ብሓያል ወንን መኸተን ይቕጽል ከም ዘሎ ኣብ ሚኒስትሪ ሕርሻ ሓላፊ ኣሃዱ ምቁጽጻር ሳገምቲ ባልዓት ኣቶ ቴድሮስ ስዩም ሓቢሩ። ካብ ዝሓለፈ ወርሒ ነሓሰ ጀሚሩ ካብ ጎረቤትና ሃገር ኢትዮጵያ ብቐጻሊ ዕስለታት ኣንበጣ ወራራት ክመጹና ጸኒሖም ማለት እዩ። ኣብዚ ዝመጸና ወራር ከኣ ኣዝዩ ከቢድ እዩ። ብቐትሪ ጸልማት ክፈጥር ዝኽእል ኣዝዩ ከበድቲ ዕስለታት እዮም ዝመጹ ዘለዉ ማለት እዩ። ንዓቶም ንብዳህ ከኣ ከቢድ ስራሓት ይግበር ኣሎ። ክሳብ ሕጂ ልዕሊ 30,000 ሄክታር ዝኸውን ለበዳ ናይ ኣንበጣ ኣብ ትሕቲ ቁጽጽር ኣትዩ ኣሎ ማለት እዩ። ኣብ ርእሲ እቲ ወራራት ዝመጸና ዘሎ ካልእ ኣብ ዝሓለፉ ኣዋርሕ ኣብ ሃገርና ዝተጸፍዩ ኩብኩብታታት እውን ክንሰርሕ ኣለና፣ ንሰርሕ ጸኒሕና ኢና እውን ማለት እዩ። ንኣብነት ኣብ ዞባ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ከምኡ እውን ኣብ ጋሽ ባርካ፣ ኣብ በዓል ከርከበትን ሰልዓን ዝተጸፍዩ ኣንበጣታት እውን ቀጻሊ ናይ ምክልኻል ስጉምቲ ይግበር ኣሎ። ምስ ዶባት ኢትዮጵያ ብዘለዎ ቅርበት፣ በዚ ተኸታታሊ ወራራት ዝያዳ ዝተጥቅዐ ዞባ ደቡብ፣ ሳላ ኣቐዲሙ ተዋዲዱ ዝጸንሐ ስልጠናታት፣ ጎስጓሳት፣ ጽገና መንጸጊ መሳርሕታትን ምቋም ሽዱሽተ ናይ ስርሒት ነቑጣታትን ዘጠቓለለ ኩለንተናዊ ምድላዋት፣ ዕዉት ዝኾነ ኣንበጣ ናይ ምቁጽጻር ንጥፈታት ከም ዝተኻየደን ገና እውን ይቕጽል ከም ዘሎን ኣብ ክፍሊ ሕርሻን መሬትን ዞባ ደቡብ ሓላፊ ኣሃዱ ሓለዋ ጥዕና ቡቕሊ ኣቶ ሓጎስ ሃይለ ኣፍሊጡ። ድሕሪ ዝተገብረ ኩሉ ምጽፋፋትን ምድላዋትን ብዕለት 15/10/20 እቲ ናይ መጀመርያ ዕስለ ኣንበጣ ብወገን ሰንዓፈ፣ ንኡስ ዞባ ሰንዓፈ ኣትዩ ማለት እዩ። ካብኡ ብምቕጻል በብእዋኑ ዕስለታት ናብ ሃገርና ክኣትዉ ጀሚሮም። ብፍላይ ብወገን ጸሮናን ሰንዓፈን እቲ ዝበዝሕ ዕስለ ዝኣተወሉ ከባቢ እዩ ማለት እዩ። ልክዕ ኣብ እዋኑ ከም ዝተገልጸ እቲ ኩሉ ምድላዋት ኣብ ነቑጣታት ዕጥቀን ዓጢቐን ስለ ዝነበራ ኩለን ነቑጣታት እቲ ዝድለ ምክልኻል ብፍላይ ሰራዊት፣ ከምኡ እውን ህዝቢ፣ ሕርሻን ምምሕዳራትን ኩሉ ዓቕሞም ኣብ ምክልኻል እዩ ተዋፊሩ ነይሩ ማለት እዩ። ስለዚ እቲ ዓቢ ርብርብ ተኻይዱ፣ እቲ ምክልኻል እውን ዕዉት ነይሩ ማለት እዩ። እዚ ምክልኻል ክንብል ከለና ኩሉ በቲ ዝግበር ጸረ ባልዕ ጥራይ ዘይኮነ፣ ህዝቢ ዋላ እውን ቅድሚኡ ጎስጓስ ተገይሩሉ ስለ ዝነበረ፣ ዕስለ ኣንበጣ ይመጽእ ስለ ዘሎ፣ ኩሉ እኽሊ ዝነቐጸ ክኣቱ ወይ ከዓ ክእክብ ከም ዘለዎ ሓበሬታ ተዋሂቦ ስለ ዝነበረ፣ ኩሉ ተዋፊሩ፣ እቲ ክኣቱ ዝግብኦ ጎኒኡ ኣብ ቆፍኡ ከም ዝኣቱ እውን ገይሩ እዩ። ኣቶ ሓጎስ ብተወሳኺ፣ ኣብ ዞባ ደቡብ ክሳብ መወዳእታ ወርሒ ጥቅምቲ ኣብ ዝራእቲ ዝወረደ ጉድኣት ብመንጽር ዝለምዐ ስፍሓት መሬት ኣዝዩ ትሑት ምዃኑ፣ እቲ ኣንበጣ ናይ ምቁጽጻር ንጥፈታት ድማ ገና ይቕጽል ከም ዘሎ ኣብሪሁ። ኣብ ዞባ ደቡብ ብሓፈሻ ዝለምዐ ወይ ዝተዘርአ ልዕሊ 160,000 ሄክታር ክኸውን ከሎ፣ እቲ ሸፈነ ወይ ከዓ ዝርግሐ ናይቲ ኣንበጣ ድማ ኣስታት 18,000 ሄክታር እዩ። ብመንጽር መጉዳእቲ ዝወረደ ኣብ ዘራእቲ ብኣንበጣ ክረአ ከሎ፣ ኣብዚ ብሓፈሻ ክግምገም ከሎ ኣብ 623 ሄክታር ክኸውን ከሎ፣ እዚ ብሚእታዊት ክንገልጾ ከለና ትሕቲ 1% እዩ ዝኸውን ዘሎ እቲ መጉዳእቲ ማለት እዩ። ብመጠን ሚእታዊት ክንሪኦ እንተኾይኑ 0.38% ይኸውን ኣሎ ማለት እዩ። ኣብ ዞባ ማእከል እውን ብተመሳሳሊ ወረራት ዕስለ ኣንበጣ ስለ ዘየቋረጸ፣ ዛጊት ኣብ ልዕሊ 6,000 ሄክታር ዕዉት ናይ ምቁጽጻር ስራሕ ከም ዝተሳለጠ ሓላፊ ልምዓት ቡቕሊ ዞባ ማእከል ኣቶ ኣስራት ሃይለ ገሊጹ። መጀመርያ ብ28 ወርሒ 10 2020 እዩ ቀዳማይ ዙርያ ወራር መጺኡ። ኣብዚ ኣብ 1,200 ሄክታር ዓሲሉ ነይሩ። ብዝኾነ ብምትሕብባር ህዝብን ሰራዊትን ምሕዳራትን ክኢላታት ሕርሻን ሙሉእ ሙሉእ ኣብ ትሕቲ ቁጽጽር ኣትዩ። እቲ ዝሓየለ ማዕበል ዕለት 28 ወርሒ 10 2020 ብሕምብርቲ ዝጀመረ እዩ ነይሩ። ኣዝዩ ሓያል እዩ ነይሩ። ኣብዚ እውን ብምትሕብባር ህዝቢ፣ ሰራዊት፣ ኣካል ሚኒስትሪ ሕርሻ፣ ምምሕዳራት ኩሉ ብምትሕብባር ሙሉእ ሙሉእ ኣብ ቁጽጽር ኣትዩ። ኣቶ ኣስራት ኣብ ዞባ ማእከል ኣብ ዘራእቲ ዝወረደ ጉድኣት ኣዝዩ ስማዊ ምዃኑን ኣንበጣ ናይ ምቁጽጻር ስራሕ ድማ ብኣድማዕነት ይቕጽል ከም ዘሎን ሓቢሩ። 29,000 ሄክታር ተዘሪኡ ኣሎ። ካብዚ 29,000 ሄክታር ኣብ 6,320 ዕስለ ኣንበጣ ተዘርጊሑ። ኣብ ጉድኣት እንተመጺና ንክትጠቕሶ ብጣዕሚ ስታይ ዘብል እዩ። ትሕቲ 5 ሄክታር ዝኸውን ተበሊዑ ክንብል ንኽእል ኢና። ብሓፈሻ ግን ብሓፈሻዊ ገምጋም ክትሪኦ ከለኻ ግን ተበሊዑ ክበሃል ዝከኣል ተሃስዩ ዝበሃል ኣብ ዞባ ማእከል ዋላ ሓደ የለን ክንብል ንኽእል ኢና። ኣብዚ ወራር እዚ 22,000 ህዝቢ ተሳቲፉ፣ 2,500 ሰራዊት ተሳቲፉ፣ 100 ዝኾና ሞተራይዝድ ተጠቒምና፣ 1,780 መንጸጊ መድሃኒት ናይ ኢድ መንጸጊ ካብ ናይ ህዝብን ናይ መንግስትን ተጠቒምና፣ ክልተ ነጸግቲ መኻይን እቲ ዝድለ ዓብዪ ዕማም ዓሚመን ኣብቲ ስራሕ እውን ኣዝየን ዕዉታት ነይረን። ሓረስቶት ኣኺሉ ዝጸንሐ ዝራእቶም ብኣጋ ስለ ዝኣከቡ፣ ምስቲ ዝተረፈ ዝራእቲ ጉድኣት ከይወርዶ ዝግበር ዘሎ ውሁድ ጻዕርታት ተደሚሩ፣ ዝወረደ ጉድኣት ምስቲ ብደረጃ ሃገር ዝለምዐ ዝራእቲ ክነጻጸር እንከሎ ኣዝዩ ስማዊ ምዃኑ፣ ብሓፈሻ ድማ ዝራእቲ ካብ ጉድኣት ኣንበጣ ከም ዝተዋሕሰ ጸብጻባት የነጽሩ። እንተኾነ፣ ምእታው ወራራት ኣንበጣ ገና ስለ ዘየቋረጸ፣ ትኩርነት ሓረስቶትን ኩሎም ዝምልከቶም ኣካላት መንግስትን ክዓዝዝ፣ ምእካብ ዝኣኸለ ዝራእቲ ድማ ብቕልጡፍ ክሳለጥ ሚኒስትሪ ሕርሻ ኣዘኻኺሩ። ኣብ ዘቤታዊ ኣተኣላልያ ሽማግለታት ዘሎ ክቡር ባህሊ ብስነ ፍልጠታዊ መንገዲ ምስ ዝስነ፣ ኣብ ህይወት ኣለይትን ተኣለይትን እወታዊ ግደ ከም ዘለዎ ሞያውያን ይሕብሩ። ኣብ ሆስፒታል ከረን ሓኪም ጥዕና ኣእምሮ ነርስ መብራህቱ ክፍላይ ንኤሪና ኣብ ዝሃቦ ሓበሬታ፣ ኣብ ሃገርና ዘሎ ዘቤታዊ ናብዮት ሽማግለታት ሓደ ካብ ክብርታት ሕብረተሰብና ምዃኑ ብምጥቃስ፣ ኣብ ርእሲ እቲ ኣተሓሕዛ ግን ኣብቶም ሽማግለታት ዘጋጥም ባህርያዊ ለውጥታት ብግቡእ ምርዳእ ከም ዘድሊ ኣገንዚቡ። ሽምግልና ንቡር መስርሕ ህይወት እዩ ዝበለ ነርስ መብራህቱ፣ ካብ 65 ዓመት ንላዕሊ ኣብ ዘሎ ክሊ ዕድመ ኣብ ኣካላት ወዲ ሰብ ከም ምድካም ጭዋዳታትን ህዋሳትን ዘጋጥም ምርኣይን ምስማዕን ኣብ ኣእምሮ ድማ ዝተፈላለየ ምልክታት ከም ዝንጸባረቕ ሓቢሩ። እዚ ምስ ምድፋእ ዕድመ ኣብ ኣእምሮ ዝኽሰት ምልክታት ካብ ሰብ ናብ ሰብ ከም ዝፈላለ ብምሕባር፣ ገለ ቀልጢፉ ገለ ኸኣ ድሒሩ ከም ዝምዕብል፣ ከም ሕማም ረሲዕ፣ ቅዘናን ወጥርን ድማ ከም ዘጠቓልል ገሊጹ። ብፍላይ ሕማም ረሲዕ እቲ ብብዝሒ ዝረአ ምዃኑ ዝጠቐሰ ነርስ መብራህቱ፣ እቲ ሕማም ኣብቲ መፈለምትኡ ግቡእ ኣተኣላልያ ምስ ዝረክብ ቀዘናን ወጥርን ንምክልኻል ከም ዝከኣል ኣረዲኡ። ኣብ ዘቤታዊ ኣተኣላልያ ግዳይ ሕማም ረሲዕ ንዝኾነ ሽማግለ ካብ ቤት ከይወጽእ ምኽልካል፣ ካብ ማሕበራዊ ህይወት ምእጋድ፣ ከምኡውን ብግቡእ ዘይምዝንጋዕ ዝኣመሰሉ ብሰንኪ ሕጽረት ኣፍልጦ ኣለይቲ ዝንጸባረቑ ንጥፈታት ምዃኖም ብምሕባር፣ እዚ ነቲ ሕማም ዘጋድድ ክውገድ ዝግብኦ ምዃኑ ነርስ መብራህቱ የዘኻኽር። ምስ ዕቤት ዘይንቡር ባህርያት ምስ ዝኽሰት፣ ነቲ ግዳይ ተቐላጢፍካ ናብ ሓኪም ኣእምሮ ምቕራብ ከም ዝግባእ ዝገለጸ ነርስ መብራህቱ፣ ብኣጋ ሕክምናዊ ሓገዝ ምስ ዝረክብ ናብ ዝሓሸ ኩነታት ክምለስ ከም ዝኽእል ሓቢሩ። ነርስ መብራህቱ ኣብ መወዳእታ፣ ኣብ ዕድመ ሽምግልና ዘጋጥም ባህርያዊ ለውጥታት ካብ ምፍዋሱ ምክልኻሉ ከም ዝበልጽ ብምግላጽ፣ ሕብረተሰብ ምዕሩይን ብስነ ፍልጠት ዝተደገፈን ኣተኣላልያ ሽማግለታት ከዘውትር ተላብዩ። ኣብ ዞባ ጋሽ ባርካ ኮም ዝመርሖ ከባቢያዊ ጽሬት ብምምዕባል ብጉድለት ጽሬት ዝስዕቡ ሕማማት ንምግታእ ዝካየድ ዘሎ ዕማም ጽቡቕ ገስጋስ የመዝግብ ከም ዘሎ ተገሊጹ። ሓላፊ ኣሃዱ ከባቢያዊ ጽሬት ኣብቲ ዞባ ኣቶ ዓብዱ ያዕቆብ ኣብ ንኡስ ዞባታት ኣቑርደት፣ ፎርቶ ሳዋን ከርከበትን ኣብ ዝተገብረ ህዝባዊ ርክባት ኣብ ዝሃቦ ቃል፣ እቲ መደብ ኣቐዲሙ ተኣታትዩ ከብቅዕ ኣብቲ ዝተወጠነሉ ግዜ ከም ዘይተዛዘመ ብምጥቃስ፣ ብዝተገብረ ዳግመ ውዳበ ግን እቲ መደብ ኣብ ኩለን ምምሕዳራት ከባብን ዓድታትን ብዕቱብ ተታሒዙ ይስራሕ ከም ዘሎ ኣረዲኡ። ኣብ ንኡስ ዞባ ኣቑርደት ዓድታት ደገሰይን ገርሳይ፣ ኣብ ንኡስ ዞባ ከርከበት ዓድታት ኣማላይትን የካርዕን፣ ኣብ ንኡስ ዞባ ፎርቶ ሳዋ ምምሕዳራት ከባቢ ባዶ 1ን ባዶ 2ን ዝወሰድዎ ተበግሶ መርኣያ ናይቲ ብጽቡቕ ናህሪ ዝስጉም ዘሎ ዕዮ ከም ዝኾነ ዝጠቐሰ ኣቶ ዓብዱ፣ ብኡ መንጽር ብጉድለት ጽሬት ዝኽሰቱ ሕማማት ከም ዘንቆልቆሉ ገሊጹ። ኣመሓደርቲ ናይተን ንኡስ ዞባታት ብወገኖም፣ እቲ መደብ ኣብ ምክልኻል ተመሓላለፍቲ ሕማማት ዘለዎ ኣገዳስነት ብምግንዛብ፣ ኩለን ምምሕዳራት ከባብን ዓድታትን ነቲ መደብ ንኸተግብርኦ ብዕቱብ ይስራሓሉ ከም ዘሎ ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ካልኣይ ማዕበል ለብዒ ኮሮና ቫይረስ ተኸሲቱሉ ኣብ ዘሎ እዋን፣ ብዓለም ደረጃ በቲ ቫይረስ ናይ ዝተለኽፉ ጠቕላላ ቁጽሪ ልዕሊ 50 ሚልዮን ምብጽሑ ተቓሊሑ። ብመሰረት ጸብጻባት ጥዕና፣ ናይ ዝተለኽፉ ኣሃዝ 50.7 ሚልዮን፣ ናይ ዝሞቱ ድማ ልዕሊ 1.23 ሚልዮን በጺሑ ኣሎ። ኣህጉር ኤውሮጳ ብካልኣይ ማዕበል ለብዒ ኮሮና ቫይረስ ብቐዳምነት ዝተጸልወት ክትከውን እንከላ፣ ኣብታ ኣህጉር ጠቕላላ ቁጽሪ ዝተለኽፉ ልዕሊ 12.1 ሚልዮን፣ ናይ ዝሞቱ ድማ ልዕሊ 293 ሽሕ ከም ዝበጽሐ እዩ ዝግለጽ። ኣብታ ብቐዳምነት ብኸቢድ ተጸልያ ዘላ ፈረንሳ፣ ኣብ ዝሓለፈ 48 ሰዓታት ልዕሊ 110 ሽሕ ሓድሽ መልከፍቲ ከም ተመዝገበ፣ ብጠቕላላ ድማ ኣስታት 1.8 ሚልዮን ከም ተለኽፉን ልዕሊ 404 ሽሕ ከም ዝሞቱን ጸብጻባት ይሕብሩ። ኣብ ኣሜሪካ ኣብ ዝሓለፈ ተኸታታሊ መዓልታት ብገምጋም ዕለታዊ ልዕሊ 125 ሽሕ ሓድሽ መልከፍቲ ክምዝገብ ምጽንሑ ዝጠቐሱ እቶም ጸብጻባት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 10.3 ሚልዮን፣ ናይ ዝሞቱ ድማ ልዕሊ 243 ሽሕ በጺሑ ኣሎ። ኣብ ኤስያ ህንዲ፣ ኣብ ደቡብ ኣሜሪካ ድማ ብራዚል እተን ብኸቢድ ዝተጸልዋ ክኾና እንከለዋ፣ ኣብ ህንዲ ልዕሊ 8.5 ሚልዮን፣ ኣብ ብራዚል ድማ ልዕሊ 5.6 ሚልዮን ከም ዝተለኽፉ ተረጋጊጹ ኣሎ። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራዊ ህላወ ከተጉድል ምዃና ማዕከናት ዜና ንወተሃደራውያን ተንተንቲ ብምግላጽ ኣቃሊሐን። እቲ ስጉምቲ ንኻልኦት ሃገራት ኤውሮጳ ኣብቲ ዞባ ባይታ ንምፍጣር ምዃኑ እቲ ሓበሬታ ኣፍሊጡ። ጀርመን፣ ዓባይ ብሪጣንያ፣ ቤልጅም፣ ሪፓብሊክ ቼክ፣ ዴንማርክ፣ ኢስቶንያ፣ ሆላንድ፣ ኖርወይ፣ ፖርቱጋልን ሽወደንን ዝርከበን ሃገራት ኤውሮጳ ንፈረንሳ ንምድጋፍ ናብ ዞባ ምዕራብ ኣፍሪቃ ሰራዊት ክልእኻ ምዃነን ክሕብራ ጸኒሐን እየን። ይኹን እምበር ኣብቲ ዞባ ልዕሊ 5000 ሰራዊት ኣዋፊራ ዘላ ፈረንሳ ብኽንደይ ከም ተጉድሎ ዛጊት ኣይተነጸረን። ሽበራ ንምግታእ ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ንህንድን ቻይናን ኣብ ዘከራኽር ዶባት ዘሎ ምትፍናን ሰራዊት ብኣሰካፊ ደረጃ ዓሪጉ ከም ዘሎ ሓለቓ ስታፍ ሓይልታት ምክልኻል ህንዲ ጀነራል ቢፒን ራዋት ሓቢሩ። እቲ ላዕለዋይ በዓል መዚ ህንዲ ኣብ ምዕራባዊ ሸነኽ ሂማልያ ንክልቲአን ሃገራት ኣተፋኒኑ ኣብ ዝርከብ ዶባት ዘሎ ውጥር ኩነታት ብቐሊሉ ናብ ግጭት ከምርሕ ከም ዝኽእል እዩ ኣጠንቂቑ። ኣብ መስመር ዝቆጻጸሮ ዶባት ዝግበር ዝኾነ ዓይነት ምቅያር ብወገን ህንዲ ተቐባልነት ከም ዘይብሉ ዘነጸረ እቲ ላዕለዋይ ኣዛዚ ሰራዊት ህንዲ ወተሃደራዊ ስጉምቲ ከጋጥም ከም ዝኽእል ገሊጹ ኣሎ። ሓለቓ ስታፍ ሓይልታት ምክልኻል ህንዲ ነዚ መግለጺ ዝህብ ዘሎ ክልቲአን ሃገራት ብጉዳይ እቲ ዶብ ኣብ መንጎአን ዝተፈጥረ ወተሃደራዊ ወጥሪ ንምህዳእ ሻምናይ ዙርያ ርክብ ላዕለዎት ኣዘዝቲ ከም ዘካየዳ ኣብ ዘቃልሓሉ ዘሎ እዩ። ብመሰረት ጸብጻባት ኣብቲ ብ7 ሕዳር ኣብ ዶብ ክልቲአን ሃገራት ዝተኻየደ ርክብ ኣቐዲሙ ዝተበጽሐ ስምምዓት ንምትግባር ክስራሕ ኣብ ምርዳእ ከም ተበጽሐ እዩ ተሓቢሩ። ብዘይካዚ ሰራዊት ክልቲአን ሃገራት ተኹታኺ ስጉምትታት ካብ ምውሳድ ክሕየቡ ወተሃደራውያን ከምኡውን ዲፕሎማስያውያን ርክባት ድማ ብዝለዓለ መልክዑ ክቕጽል ኣብ ስምምዕ ከም ተበጽሐ እዩ ተገሊጹ። ሰራዊት ህንድን ቻይናን ኣብ ዝሓለፈ ወርሒ ሰነ ብዘካየድዎ ግጭት ሰብኣዊ ክሳራ ከም ዝወረደ ከም ሳዕቤኑ ድማ እቲ ኩነታት ከም ዝኸረረ ይዝከር። ክልቲአን ሃገራት ልዕሊ 3500 ኪሎ ሜትር ዝንውሓቱ ብግቡእ ዘይተሓንጸጸ ኣከራኸሪ ዶብ ከም ዘለወን እዩ ዝግለጽ። ኣብ ሃገራት ማእከላይ ኣሜሪካ ሰፊሕ ዕንወት ዘውረደ ህቦብላዊ ማዕበል ኤታ ብኣስታት 100 ኪሎ ሜትር ኣብ ሰዓት ዝሕንበብ ንፋስ ተደፊኡ ትማሊ 8 ሕዳር ኣማሲኡ ኣብ ወሰናስን ኪዩባን ክፍለ ሃገር ፍሎሪዳ ናይ ሕቡራት መንግስታት ኣሜሪካን በጺሑ። እቲ ህቦብላዊ ማዕበል ብዘስዕቦ ዘሎ ብርቱዕ ውሕጅ ኣብ ኪዩባ ሓደጋታት ዕለቕለቕን ውሕጅን ከም ዘጋጠመ ዝጠቐስቶም ጸብጻባት መንግስቲ ኪዩባ ዜጋታት ዝገብርዎ ጥንቃቐ ከሕይሉ ካብ ተኣፋፊ ከባቢታት ድማ ክጉዕዙ ከም ዝኣዘዘ ሓቢሮም። ብ3 ሕዳር ኒካራጓ ዝበጽሐ ህቦብላዊ ማዕበል ኤታ ሰብኣዊ ንዋታውን ትሕተ ቅርጻውን ዕንወት ድሕሪ ምውራዱ ብብርቱዕ ዝናብ ተሰኒዩን ናብ ጎረባብቲ ሃገራት ሆንዱራስን ጓቲማላን ገጹ ብምምራሕ ተመሳሳሊ ዕንወት ከም ዘስዓበ ይፍለጥ። ኣብ ጓቲማላ ጥራይ ብውሕዱ 150 ሰባት ከም ዝሞቱን ካልኦት ብዓሰርተታት ዝቑጸሩ ደሃዮም ጠፊኡ ከም ዘሎን እዩ ዝግለጽ። ኣብ ፓናማ ድማ ብውሕዱ 17 ሰባት ክሞቱ እንከለዉ 68 ደሃዮም ከም ዝጠፍአ ዝጠቐሱ ጸብጻባት ኣብ ሜክሲኮ ብውሕዱ 20 ሰባት ህይወቶም ከም ዝሰኣኑ ይሕብሩ። እቲ ህቦብላዊ ማዕበል ኣብዚ እዋን እዚ ሓይሊ ደሊቡ ናብ ደቡባዊ ምብራቕ ወሽመጥ ሜክሲኮ ገጹ ኣብ ዘምርሓሉ ዘሎ መጠን ዘውርዶ ዕንወት ክዛይድ ከም ዝኽእል እዮም ሰብ መዚ ምክትታል ሜትሮሎጂ ዝሕብሩ ዘለዉ። Información aportada apenas unos minutos por Heriberto Noriega Calvo, director de la Organización Básica Eléctrica. Hasta este momento se encontraba sin servicio el circuito 32 de la cabecera municipal. Tormenta tropical Eta ocasiona fuertes inundaciones en el norte de la provincia de Santo Espíritus. En horas de la tarde del sábado se concluyó con la evacuación de las personas de las áreas bajas. ዝኸበርኩም ተኸታተልቲ፣ ንሎሚ ሶኒ 9 ሕዳር ፍርቂ መዓልትን ፈረቓን ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።